ሰላም ኣሕዋት፣ እንታይ ኢና ንሰምዕ ዘለና? ሓደ ህፃን ቆልዓ ኣብ ከባቢ እንዳባጉና ብግፍዒ ተቐቲሉ እናተባህለ እዩ። ብዛዕባ እዚ ገለ ክንብል ኢና። ተቐቲሉ ተረኺቡ ኣሎ። ከምኡ ድማ ስታሊን ሓውና ንቲክቶከራትን ዩቱበራትን ተጋሩ እናተፃረፈ እዩ። እንታይ ጉዱ፣ እንታይ ተፈጢሩ፣ ብዛዕባ ንሱ እውን ገለ ነገር ክንብል ኢና። ጀዝባ ጀዝባ ልጆች። ብኻሊእ ገፅ ድማ ጉዕዞ ማሳጅ ናይ ማዕበል ዝምልከት ንእሽተይ ሓድሽ ነገር ኣሎ። ንሱ እውን ገለ ክንብሎ ኢና። ጽቡቕ መሳጅ። መዓዝ እዚ ጥራይ ኣሕዋት፣ ዳህላክ ሒዛቶ ዝመፀት ሓደ ንእሽተይ መደብ እውን ኣሎ። ንሱ እውን ብጣዕሚ መዘራረቢ እዩ ዘሎ ኣብዚ ሶሻል ሚድያ። ብዛዕባ ንሱ እውን ገለ ክንብል። ስምዒታዊ ርውየት፣ መዓልቲ ርውየት ዶ ንበላ? እዚኣቶምን ካልኦት እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ ሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ጀመርዎ። ሕዚ ናብ ናይ መጀመርያ ምድላውና ክወስደኩም ንቐፅል። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና መቸም ዳህላክ ኩላትኩም ትፈልጥዋ ኢኹም፣ መነጋገሪ ብዝኾነ ዘራርባ። ሕዚ ከዓ ካሊእ ዓይነት መዘራረቢ ነገር ሒዛትልና መፅያ ኣላ እሞ እስኪ ናብኡ ከሕልፈኩም። ሒዘ መፅየ ዘለኹ፣ ኣይ ሆፕ ምሳይ ፔሸንት ኮንኩም ክትሰምዑኒ ተስፋ ገብር። ብዛዕባ ሃገራዊ፣ ዓለማዊ ክንብሎ ንኽእል ኢና፣ ሃገራዊ ስምዒታዊ ርውየት፣ መዓልቲ ርውየት ዶ ንበላ? ሶሪ፣ እታ ቃል ኣይ ዶንት ኖው፣ ሕማቕ ኣይመስለንን እታ ቃል ክጥቀመላ፣ ግን መዓልቲ ርውየት ወይ ከዓ ጥርዚ ስምዒት ዝበሃል ኣብ ስጋዊ ርከብ ዝግበር ስምዒት ንዕኡ ትገልፅ እያ። ሶ ኢትስ ላይክ ምሻሎ ማይ ጋድ ገለ ኢኻ ትብል ክትሰምዖ ከለኻ። ከም ዝግጥምኒ ኣነ ከዓ እዛ ኣርቲካል ምስ ረኣኽዋ። ኣሕዋት፣ እሞ ከም ትሰምዖ ዘለኹም መቸም ዳህላክ ክንደይ ግዜ ሓዱሽ ነገር ሒዛትልና ዘይመፀት፣ ልክዕ ከምኡ ከዓ ሕዚ እውን ኣብዚ ናይ ባዕላ ዩቱብ ኣለኩም ተደሊኹም ሙሉእ መቸም እዛ ቆልዓሲ ሎምስ ናብ ዮርዳ ድያ ተቐይራ ገለ ኢልኩም ከም ትሓስቡ ከዓ ርግፀኛ እየ ማለት እዩ። እሞ መቸም እቲ እንታይ እያ ትብሎ ዘላ፣ እቲ ንሳ ትብሎ ዘላ መዓልቲ ሃገራዊ ናይ ጥርዘ ስምዒት መዓልቲ ዶ ንበሎ ገለ ትብለና ኣላ። እሞ እቲ ጥርዘ ስምዒት እውን ሲ ሃገራውን ዘይሃገራውን ገለ ግዲ ክትብሎ ደልያ ይመስለና። ኣይ ቲንክ ሶ። ብቻ ግን ሙሉእ ትሕዝትኡ ተደሊኹም ኣብ ናይ ባዕላ ዩቱብ ቻናል ኣለኩም ማለት እዩ። ንሳ ግን ሕዚ እውን መነጋገሪ ምዃና ቀፂላ ኣላ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ጉዕዞ ማሳጅ ናይ ማዕበል ሓውና ኣብ ቱርኪ ሕዚ እውን እናተኻየደ ነይሩ። እስኪ ሓንቲ ፅብቕ ዝበለት ማሳጅ ተገይሩሉ ኣሎ፣ እንታይ ብዓይነታ ፍልይ ዝበለት ማለት እዩ። ንሱ እውን ንእሽተይ እስኪ ካብቲ ቪድዮ ረኣይዎም ክቡራት ተኸታተልቲ፣ ካብኡ ድሓር ንምለስ ኢና። Yes, romantic. ሮማንቲክ። How do you feel now? I don't know my name now. Okay. Oh, that's good. No more stress. What is this? No stress, no. Wagye fa bi twi na ti. God have mercy. Hey! ጽቡቕ መሳጅ፣ መሳጅ ታይም ፊኒሽ። Now, have to go. ኣሕዋት፣ እሞሲ እንታይ ድየ ክብለኩም ደልየ፣ እቲ ማዕበል ዝገብሮ ነገር ንባዕሉ ጽቡቕ እንድዩ፣ ብግልኻ ጽቡቕ እዩ። ምንም ኣነ ናብኡ ተቃውሞ የብለይን። ተደልዩ ማሳጅ፣ ተደልዩ ካሊእ ክገብር ይኽእል እዩ። ግን እቲ ሓደ ሓደ ንገብሮ ነገራት ሲ ኣብ ሶሻል ሚድያ ተዘይንልጥፎም፣ ተዘይንጥቀዖም ግን ሲ ዝሓሸ መሲሉ ስለ ዝስምዐኒ እዚ ነገር እዚ ናብ ዘምጽኦ እዩ ማለት እዩ። እሞ ኩላትና ንገብሮ ነገራት ሲ ሓደ ሓደ ነገራት ፕራይቬት ተዝንገብሮም ጽቡቕ እዩ። ምኽንያቱ ነዚ ዝርኢ ሰብ ብዙሕ ዓይነት ሰብ እዩ። ህፃን ኣሎ፣ ዓበይቲ ኣለዉ፣ ወይ ከዓ ካልእ ኣሎ። ብቻ ነገራትና ንእሽተይ ብፕራይቬሲ ክተሓዝ ዘለዎም ነገራት እውን ተንሕዝስ ጽቡቕ እዩ፣ ደስ ይብለካ። ንኽብርኻ፣ ንባዕልኻ ንኽብርኻ ኢልካ እውን ስለ ትገብሮ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ 99 ሚእታዊት ኣብ ሓዳር ዘለዉ ሰብ ሓዳር ሰባት ኣይፋተውን ይብለና ኣሎ ሓደ ሓውና እሞ፣ እስኪ ካብኣ እንደውቲ ንስማዕ እሞ ናትኩም ርእይቶ ኸኣ ክንሰምዕ ኢና። በቃ ኣብዚ ዓለም፣ ኣብ ሓቂ ማለት እዩ። 99 ሚእታዊት ኣብዚ ዓለም ዘለዉ ሰባት ወይ ኣብ ሓዳር ዘለዉ ወይ ኣብ ፍቕሪ ዘለዉ ኣይፋቐሩን። ናይ ብሓቂ ፍቕሪ ኣይፋቐሩን። እቶም 99 ሚእታዊት ሰባት ኣይፋቐሩን። ብዝተፈላለየ ምኽንያታት እዮም ብሓንሳብ ዝነብሩ ዘለዉ። ኣሕዋት፣ እሞ ከምቲ ዝብሎ ዘሎ ሰብ፣ እዚ ወዲ ዝብሎ ዘሎ ትሰማምዑ ዲኹም? 99 ሚእታዊት ኣብ ሓዳር ዘለዉ ጽሙዳት ሲ ኣይፋቐሩን ይብለና ኣሎ። እሞ እዚኣሲ ከመይ ትርእይዋ ንስኻትኩም? ሓቂ ዶ ይመስለኩም ወይስ እንታይ እዩ ስሕተት ካልኩሌሽን ድዩ ወይስ ናይ ብሓቂ እዚ ነገር እዚ? እዚ ነገር እዚ ክንፈልጦ እሞ ንሕና እውን እቲ ከመይ ከም ዝኾነ እቲ ናይ ቅድሚት ህይወትና ምእንታ ክንፈልጥ ማለት እዩ። ተዘይኮይኑ ከዓ እንድሕር ዘይትፋቐር ኮይንካ ከዓ ንምንታይ ትምርዓሙ? ኣይንምርዓን ማለት እዩ። እቶም ሰባት ዝኾነ ኮይኑ ሓቂ ድዩ እዚ ነገር እዚ? ትሰማምዕሉ ዲኹም ኣይትሰማምዕሉን? ንስኻትኩም ኣብ ኮሜንት ሴክሽን ኣቕምጡለይ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሓንቲ ወላዲትና ከዓ ብዛዕባ ናይዚ ሕዚ ዘኒኦ ወለዶ ዘኒኦ ኣቀራርባ ድዩ ዝደራርፋ ድዩ ወይ ከዓ ክሕፀ ከሎ ገለ ዝጥየቖም ነገራት ኩሉ ነገራት ክነገራና እየን እሞ እስኪ ንስምዓየን። ወሲዳት ኣዮ ኣዮ መስዎ መማፃየ ደቂ ክልተ ፀሓየ ኣታ ክፍለ እውን እዩ ዝብሎ። እዚ ተርእዩ ተሰሚዑ ለይፍለጥ ለይሃምዚ ዝገብሩ በቃ ማሕላ ስጋ ዝእኽሊ ስጋ ዘመርያ ወሲድዋ መንጢላቶ። እታ ክብርቲ ቅዱሳት ኣንስቲ ክብሪ ለኣኽን ኣልማዝ ለኣኽን ክቡራት ኢኽን። ለሽከርክራ ሰማይ ልነፈርቲ ልዝውሩ ኣብያተ ቤተ ክርስቲያን ልቅድሱ ክቡራት ኢና ባዕልና ንሓስር። ተኣማኒት ሓደ ሓደ ልሓስራ ከይህልዋ እየልኽ ኣለኹ እምበይ ብጣዕሚ ጎበዛት እየን ኮይነን እኒኣ ቆልዕ ሎሚ ግን ኸ ሓሊፉ ሓሊፉ ስለ ዝረአ ኣሎ እሞ ኸ ኣውልድ ኣቢሉ ስዲድ ናብ እንዳ ንኽገዛ ለለ ሄሎ ገዛ ኸ እኒአ ወደ ውሊ ከእትዎ ተኾይነ ሄሎ ገዛ ኸ እኒአ ወደ ብላይ እኒአ ኣባ። ኣሕዋት እሞ ተናዲና ዝብሎ ዘለዋ መቸም ኩላትና ዝጠቕመና ዝኽእል ምኽሪ እዩ። ምናልባት ኢለ ናብ ዘምፅኦ ማለት እዩ። ናይዚ ሕዚ ሰዓት ዝነና መንእሰያት ንእሽተይ ፍልይ ዝበለ ካብቲ ባህልና ንእሽተይ ውፅእ ዝበልና ስለ ዝኾንና እየን ከምኡ ዝብለና ዘለዋ ዘናዲና ማለት እዩ። ግን እቲ ናይ ቀደም ወለድና ግን ሕማቕ ነገር ካብ ኣፎም ዘይወፁን ካብዚ ምርግጋፅ ይከኣል እዩ። ሕዚ እውን ንኩላትና ኣይኮናን ዝብላ ዘለዋ። ፅቡቕ ገይረን ክገልፅኦ ከለዋ እተን ሓደ ሓደ ደኣ እምበር ንኩሉ ኣይኮንኩን ገለ ይብላ ኣለዋ። እሞ እዚ ብጣዕሚ ፅቡቕ እዩ፣ ዝነኣድ እዩ። እቲ ምኽረን እውን ኩላትና ንስማዓዮ ማለት እዩ። እስኪ ደሓን ሕዚ ናብ ስታሊን ክሕልፈኩም። ስታሊን ሓደ ነገር ኢሉና ኣሎ። ዝኾነ ደስ ዘይበሎ ነገር እውን ኣሎ ማለት እዩ ኣብ ቲክቶከራትን ዩቱበራትን። እስኪ ንስማዓዮ። ጦርነት አልፈልግም እኛ በቃ ጦርነት በቃን የሚሉ ትግራይ ቲክቶከሮች አሉ። ትግራይ ጀዝባ ጀዝባ ልጆች። ማን የሚባለው በትግራይ በኩል ጦርነት ፈልጋለሁ ያለ? መጀመሪያውስ ትግራይ በኩል ጦርነት ፈልጋለሁ ያለ? ትግራይ ጦርነት ፈልጎ ትግራይ የገባበት አለ? ደግሞ ቢዝነስ ነው እንደዚህ። በቃ ጦርነት አልፈልግም እኔ ከዚህ በኋላ ለ80 ዓመት ምናምን ብዬ ምናምን። 80 ዓመት፣ 80 ዓመት ነው እንትን የሚኖርበት። 80 ዓመት የለም እኮ። እና ይሄ ብልጽግና ዲዛይን አድርጎ ሰሞኑ ያወጣቸው እንትኖች ናቸው። ቲክቶክ ላይ በደንብ አድርጋችሁ ስሩ ምናምን ተብሎ ከዛ የትግራይ አክቲቪስቶችም ቲክቶክ ላይ እገሌ እንደዚህ አድርገን ካምፔን እየጀመር ነው፣ እየጀመራችሁ እሺ እኔ ጆይን አደርጋቸዋለሁ፣ ምን ጣጣ አለው? ሄድን። እነዚህ ቲክቶከር ዩቲዩብ ላይም ሳተላይት ላይም ሳተላይት ላይ ብትቀመጥም መሰረታዊ የሚባል ጥያቄዎች ለምን ማግኒፋይ አታደርግም? አቅም ካለ ጦርነት አልፈልግም። የት ነው ያለው? መቀለ ሴፍ ነህ? መቀለ መተህ ቲክቶክ ስለሰራ ኢንተርኔት እንትን አድርገህ ዋይፋይ ገብተህ ስለሰራ ሴፍ ነው? ወጣ በል እስኪ። መቀለ ወጣ በል እስኪ። 40 ሺህ 50 ሺህ ተፈናቃይ ያለው መቀለ 70 ካሬ አካባቢ እዛው ምን ያደርጋል እሱ? ከየት ነው የተፈናቀለ እሱ? ወይስ በቃ በብልጽግና እንትን ተሰልቦ ጥያቄ እንኳን መጠየቅ አይችልም? እንሰማለን አንፈርድም ኢሎም። ያው ንስኻትኩም ተኸታተልቲ ኣብ ኮሜንት ሴክሽን ናይ ባዕልኹም ርእይቶ ኣቐምጡ። ኣነ እዚ ነገር እዚ ሓሊፈ ኣለኹ ማለት እዩ። እስኪ ናብ ብርሃነ ልፍዓቲ ተስፋ ከዓ ክወስደኩም። ሻዕብያ ብጣዕሚ እየ ዝፀልኦ ይብለና ኣሎ። ሓቂ ድዩ እንታይ እዩ? ወይስ እዛ ፅምዶ እዚኣ ፋሕ ዲኻ ብላ ደልዩ እንታይ እዩ? እስኪ ካብ ኣንደበቱ ንስማዕ። ሻዕብያ ተመዋዲ ዘሎ ካይዳ። ኣነ ናይ ሻዕብያ ተመዋዲ ኣይኮንኩን። ንሻዕብያ ክንድቲ ኣነ ብምኽንያት ዝፀልኦ ሃይለ ክፀልኦ ኣይኽእልን። ንሻዕብያ ክንድቲ ኣነ ብምኽንያት ዝፀልኦ ሃይለ ክፀልኦ ኣይኽእልን። ይኣኽለኒ ሰላም ደልየ ተበለ ከ ታይ ትብሎ? ሻዕብያ። እንታይ ኢልካ ኸ? ጽቡቕ። ኣብ ናይ መወዳእታ ኣሕዋት፣ እንታይ እዩ ዝፍጠር ዘሎ? እዛ ጽምዶ እዚኣ ፈሪሳ ድያ? እቶም ሰባት ኣላ እናበልና የላን ማለት ድዩ? ኧረ እዞም ሰባት እዚኦም እንታይ ኢና ንገብሮም ሎምስ? ብስሩ እውን እኮ ሓደ ሓደ ግዜስ ንባዕልና እዮም ይሽውዱና ኣለዉ መሲሉ እዩ ዝስምዐኒ፣ ግን ኣነ ይቕረ ግበሩለይ። ትማሊ ንግሆ ንሻዕብያ እናድነቐ ከም ዘይነበረ ብርሃነ ከም ትርእይዎ ዘለኹም ሕዚ ተመሊሱ ግልብጥ ኢሉ ኣነ ብመትከል እየ ዝጸልኦም ንሻዕብያ ክብለና ከሎ ሲ እንታይ ዓይነት፣ ንሕናስ ንመን ንእመን እስኪ? ነቲ ንቐደም ዝዛረቦ ዝነበረ ዘረብኡ ዶስ ነቲ ናይ ሕዚ ዘረብኡ ክንኣምን? እቶም ሰባት ወይስ እዛ ጽምዶ እዚኣ የላን ፈሪሳ ድያ ኮይና ወይስ የፍርሳ ኣሎ ድዩ? እንታይ እዩ እዚ ነገር ዝባ ንገሩና ፕሊስ። እስኪ ንቐጽል። ሓደ ሓውና ከዓ ሃገራዊ እየ በሃላይ እዩ፣ ናይ ኤርትራ እዩ። ብዛዕባ እቲ ኣወል ስዒድ ዝተዛረቦ ናይ ዝሓለፈ ናይ ትግራይ ናይ ኤርትራን ፀወታ ኩዕሾ ተኻይዱ እታ ዋንጫ ናብ ትግራይ መፅያ ተባሂሉ ቅሬታ ዘለዎ ቆልዓ መፂኡ ኣሎ። እስኪ እንታይ ከም ዝብል ንስማዓዮ። እታ ናይ ኤርትራ ጋንታ እያ ስዒራ። እታ ዋንጫ ግን ንትግራይ እያ ከይዳ። ነታ ዝተጫ ወይነ ፈጣሪ በይ። እዚ ብጣዕሚ ይገርም እዩ፣ ብገርም። ዋ፣ ኣነ ኸ ብጣዕሚ ዘይብርሃኒ እዚ፣ ዘይሰዓርካ ዋንጫ ክትወስድ ከለኻ እዩ ዘይብርሃኒ። ሎሚ ዋንጫ ብናጻ ትቦ፣ ጽባሕ ኸ እታ ባሕሪ ኸ፣ እሞ እታ ባሕሪ ዳማ ጌርካ ዳ ክትጥዕሞ ምኻ ሓሳብ ኣለካ ማለት እዩ። እ? ጹም ዶ እንዳበልኩም እዚ ጸሚድካ ክትእትዎ ምኻ ማለት እዩ። እታ ንግጥማ እንታይ እዚኣ እውን ክሳብ ክትብልኻ። እወ፣ ብምኽንያት ናይ ጽምዶ ባሕሪ ወፊና ኣሎ ማለት እንታይ ኢልካ? ከምዚ ጥራይ እዩ ዘሎ። ከምዚ ክብል ኣነ። ኢኻ ትብል። ኣወል ዘይትገድፋ፣ ዘይትምሕረና፣ እንታይ ኢና ገርናካ? እ? ንስኻ ጽምዶ ትብል፣ ኣብ እግርና ጸሚድና ኢኻ። እስኪ ንቐጽል። ሕዚ ኸኣ ኣብ ኣዲስ ኣበባ መንእሰያት እናተሓፈሱ እዮም፣ እናተኣሰሩ እዮም እናተባህለ እዩ። ንዕኡ ዘርኢ ቪድዮ ኸኣ ንእሽተይ ተቖሪጹ ተሰዲዱ ኣሎ ማለት እዩ። እስኪ ንዕኡ ንርኣይ እሞ ንምለስ ኢና። እሞ ከም ትሪእዎ ዘለኹም ኣብ ኣዲስ ኣበባ ዝተገበረ እቶም መንእሰያት ትሪእዎም ዘለኹም ብፖሊስ እዮም ተኣሲሮም እናኸዱ ዘለዉ ማለት እዩ። ሕዚ እውን እናቐጸለ ዝርከብ እቲ ኣብ ሓደ ሓደ ከባብታት ኣብ ዳቢንጎ ድዩ ኣብ ጌም ዞን፣ ኣብ ብዙሕ ከባብታት ዘሎ ሓፈሳ እናቐጸለ እዩ እናተባህለ እዩ። ሕዚ እውን ኣብኡ ዘለኹም ኩላትኩም ተጠንቀቑ ክብለኩም ንደሊ እግረ መንገድና ማለት እዩ። እስኪ ሕዚ ኸኣ ናብቲ ብጣዕሚ ዘሕዝን ልብኻ ዝሰብር ዜና ክወስደኩም እሞ ኣብ ሽረ፣ ከባብታት ሽረ ዳባጉና ዝተፈጸመ እዩ ማለት እዩ። እስኪ ንስማዓዮ። ሎሚ ካብ ትግራይ ዝተዘርግሐ ዘሕዝን ዜና፣ እዚ ትሪእዎ ዘለኹም ህፃን ተቐቲሉ ተረኺቡ ኣሎ። ህፃን ናኦድ ተኽላይ ኣብ ከተማ እንዳባጉና ከም ዝተጨወየ ዝዝከር ኮይኑ፣ እቶም ጨወይቱ ድማ ንስድራ ቤቱ 2 ሚልዮን ብር ኣምፅኡ እናበሉ ከፈራርሑ ከም ዝቐነዩ ኣብ ፌስቡክ ክዝርጋሕ ቀንዩ ማለት እዩ። ሎሚ ዕለት ኣብ ዝተዘርግሐ ድማ ኣብ እንዳባጉና ናብ ሽረ ዝወስድ መገዲ ከባቢ ክሪቸር ዝበሃል ቢንቶ ኣብዚ ትሪእዎ ዘለኹም ቢንቶ ማለት እዩ ተቐቲሉ ተረኺቡ ኣሎ። ኣብዚ ሕጂ ሰዓት ሬስኡ ኣብ ሕክምና እንዳተመርመረ ይርከብ። ኣብ ህፃን ዕድምኡ ብግፍዒ ተቐቲሉ ብጣዕሚ ዘሕዝን እዩ። ፈጣሪ ኣብ ገነት የንብሮ ማለት እዩ። እዚ ኣብ ትግራይ ቀጻሊ ንሪኦ ዘለና ነገራት ናይ ቅትለት ሰሙን ሰሙን ብጣዕሚ ዘሕዝን ኮይኑ፣ ሓደ ካብዚ ትግራይ ናብ ከምዚ ወዲቓትሉ ዘላ እቲ ዝሓለፈ ኩናት ጠንቂ እዩ። ኣብዚ ለንቀነ እውን ስቶፕ ዋር ኢን ትግራይ፣ ኩናት ክህሉ የብሉን እናበሉ ብዙሓት ሰባት ጎስጋስ ይገብሩ ኣለዉ። እዚ ብታሕቲ ዝግበር ዘሎ ጎስጋስ ድማ ክተባባዕ እዩ ዘለዎ። ውፅኢት ናይ ኩናት ድማ እቲ ህዝቢ ኣይጠዓሞ፣ ገለ ኣይጠዓሞ፣ መጠረሽኡ ድማ ንህለኩም ከምዚ ዓይነት ጭካነ እንዳበዝሐ ይኸይድ ኣሎ ማለት እዩ። ብጣዕሚ እዩ ዘሕዝን፣ ልቢ ዝሰብር ማለት እዩ። ሰላም ንኩሉ ወዲ ሰብ ይፍጠረሉ እንዳበልኩ፣ ንወለዲ ናይዚ ህፃን ግን ሕማቕ ተረኺቡ ፅንዓት ይሃቦም እናበልኩ። ክቡራት ተኸታተልቲ፣ እሞ ከም ትርእይዎ ዘለኹም እዚ ህፃን እዚ፣ እዚ ኣብ ምስሊ ትርእይዎ ዘለኹም ኣብ ዝሓለፈ ሰሙናት ኣብ ዳባጉና ተዓፊኑ ነይሩ ብዘይተፈለጡ ሰባት ማለት እዩ። ካብኣቶም ድማ ካብ ወለዶም 2 ሚልዮን ቅርሺ ስደዱልና እሞ እዚ ህፃን ክትወስድዎ ዝብል ናይ መፈራርሒ እውን ብስልኪ ተደዊልና ዝብሉ እቶም ወለዱ ማለት እዩ። ሕዚ ድማ ከም ትርእይዎ ዘለኹም ተቐቲሉ ተረኺቡ ኣሎ እናተባህለ እዩ። ካብዚ ብላዕሊ ልብኻ ዝሰብርን ዘሕዝንን ዓይነት ነገር የለን። መቸም ኣብ ትግራይ ኩሉ ግዜ ናይ ሞት ናይ ካሊእ ነገር በቃ እንድዒ ብቻ ናይ ጭካነ ዜና ሲ መዓልቲ መዓልቲ ኮይኑ ንሰምዖ ኣለና እሞ ካብዚ ብላዕሊ ዘሕዝን ነገር የለን። እቶም መራሕትና ተኾነ ድማ እቶም መንግስትና ተኾነ ማለት እዩ ኣብ ክንዲ ጸጥታ ዘኽብሩ፣ ኣብ ክንዲ ካልእ ዝገብሩ፣ ኣብ ክንዲ እቲ ስነ ልቦንኡ ዝተሃሰየ ህዝቢ ኣብ ክንዲ ዘድሕኑ፣ ሕዚ እውን ኣብ ካልእ ዓይነት ፖለቲካዊ ትርምስ እዮም ወዲቖም ዘለዉ እሞ ካብዚ ብላዕሊ ዘሕዝን ነገር የለን። ሕዚ እውን ኣነ ክብሎ ዝደሊ ግን እቲ ህፃን ቆልዓ ሞይቱ ዘሎ ኣምላኽ ኣብ መንግስተ ሰማያት የዋርሶ፣ እቶም ቤተሰብ ከኣ ጽንዓት ይሃቦም ክብሎም ይደሊ። ክቡራት ተኸታተልቲ፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከኣ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።